ብዙሓት ብዓሰርተታት ዝቑፀሩ ኤርትራውያን ኣብ ኤርትራ ተኣሲሮም ዝነበሩ ኣብ ሰዓት እዚ ብዙሓት ተፈቲሖም ኣለዉ ከምኡውን ብዙሓት ከም ዝፍትሑ ከዓ ይግለጽ ኣሎ። ኢትዮጵያ ኣብይ ኣሕመድ ዓሊ ብሰንኪ ኣብ ውሽጢ ኣዲስ ኣበባ ኤርትራውያን ተጨናኒቕና ኣለና ክብል ተሰሚዑ ኣሎ። ዛይኮ ሕዚ ትሕቲ ክልል ወይ ከዓ ልዕሊ ዞባ እያ ዘለኹ ኢትዮጵያ ትበሃል ገደላ ትእቶ ኣይተድልየና ጀነራል ክንፈ ዳኘው ሀገር ክንከውን ኢና ካልእ ዘዋፃና ነገር የለን ኢሉ ስለዝበለ በትግርኛ ንዝገበሮ ቃለ መሕትት ገሊኦም በመሓርኛ ሀገር ክንከውን ኢና ይብሉለው ተጋሩ ኢሎም ሙሉ መዓልቲ ክቆዝሙ ክበኹ ይውዒሎም ኣለው። ንሳቶም ግን ጀነራል ክንፈ ዳኘው ሀገር ክንከውን ኢና ብምባሉ ክንድዚኡ ይዝበሉ አዳነች አበቤ ተደሊኹም ሀገር ኩኑ ፊልድ ማርሻል ብርሃኑ ጁላ ተደሊኹም ሀገር ኩኑ ክብሉ ከለዉ ግን ምንም አይብሉን እዮም እዞም ሰባት እዚኣቶም። ከመይ እዩ ዝርዳእኩም? ብፍላይ እቶም ገለገለ ተጋሩ ሓራ መሬት ጻድቃን ጌታቸው ገለ ትብሉ ዘለኹም ብፍላይ ገለገለ ተጋሩ ሞ ብፍላይ ብጣዕሚ ዝገርመኒ እንታይ እስኪ ይብሉ ብስሩለ ኣነ ኢትዮጵያዊ እየ ኣነ ንዓርሰይ ከም ኢትዮጵያዊ ለሓስባ ይብሉ ከዓ ገርመኒ ብጣዕሚ። ኣቱም ሕፈሩ እስኻትኩም ናይ ግድን ኢትዮጵያውያን ንኹን እቶም ናይ ብልጽግና ጀነራል ይኹን ኣመሓዳሪት ናይ ከንቲባ አዲስ አበባ ሀገር ኩኑ ክትብለኩም ከላ ኣፍሩ ቁሩብ ኢትዮጵያውነት መሰረቱ ትግራይ እዚ ናይ ሓበሻ ህዝቢ ባህሊ ክብርታት ኢትዮጵያ ከም ኢትዮጵያ እትፍለጠሉ ፍጹም መለለያ በታሪክ ትግራይ እዚ ክንሱ ኢትዮጵያውያን በሓንሳብ ኮይኖም ምስ ብልጽግና ተደልዮም እናደረፉ ተደልዮም እናሰበኹ ተደልዮም ዋላቶም ጳጳሳት ናይ ጸሎትና ፍርዒዩ አብይ አሕመድ ስጋብ ዝብሉ ኣብ ልዕሊ ትግራይ ዕንወት ዘምፁ ንሶም እዮም። ግን እዞም ንሕና ኢትዮጵያውያን ኢና ምስ ብልጽግና ኢና ንሰርሕ ትብሉ ዘለኹም ተጋሩ ንብልጽግና ፈቲኹም ከይኮነስ ንኤርትራ ከምቲ ኣብ ትግራይ ተፈጸመ ግፍዒ ክፍጸም ስለትደልዩ እዩ። ወሓጥዋ ተሰናዩ ክቡራት ኣሕዋት ብዙሓት ብዓሰርተታት ዝቑፀሩ ኤርትራውያን ኣብ ኤርትራ ተኣሲሮም ዝነበሩ ኣብ ሰዓት እዚ ብዙሓት ተፈቲሖም ኣለዉ ከምኡውን ብዙሓት ከም ዝፍትሑ ከዓ ይግለጽ ኣሎ። ኣዝዩ ደስ ዝብለካ እስከ መምህር ዮሴፍ ወርቀ ዝፀሓፋ ፅሕፍትላ ናባኹም ከብላ ዓሰርተታት ኤርትራውያን ተፈቲሖም ተወሳኺ ብስራት ካብ ኣስመራ ኣብ ኤርትራ ኣብ ሓፂር ክሳብ ነዊሕ ዓመታት ኣብ ዝተፈላለዩ ቦታታት ኣብ ትሕቲ ናይ ሃይማኖታት እስራት ዝብል ምድብ ተኣሲሮም ዝጸንሑ ብዙሓት ኣመንቲ ጴንጤቆስጤ ምዃኖም ዝተነገረሎም እስራት ካብቲ ንዓመታት ዝጸንሑሉ ማእሰርቲ ቦታ ወፂኦም ናብ ስድራ ቤቶም ከም ዝተፋነው ኣብ ስደትን ውሽጢ ሃገርን ዝርከቡ ምንጭታት ኣረጋጊጾም ብመሰረት ዝረኸብክዎ ሓበሬታ እዞም ቁጽሮም ዓሰርተታት ምዃኑ ዝተሓበረኒ እስራት እዚኣቶም መንእሰያት ዓበይቲ ዝርከብዎም ኮይኖም ትማሊ ዓርቢ 12 ታሕሳስ 2025 ናብ በቤቶም ከም ዝተፋነው እቶም ምንጭታት ይሕብሩ። ሓደ ስሙ ክጥቀስ ዘይደለየ ወሃቢ ሓበሬታ ከም ዘረጋገጸለይ ሶኒ 15 ታሕሳስ 2025 እውን ካልኣይ ክፋል እስራት ናብ በቤቶም ክፋነው ትጽቢት ከም ዘሎ ይሕበር። እዚ ኣጋጣሚ ንብምልኦም እስራት እንኳዕ ናብ ፍትዋት ስድራ ቤትኩም ቤተሰብኩምን ጸንበረኩም ይብል። በዚ ምፍታሕ ናይዞም እስራት እፎይታ ንዝረኸባ ስድራ ቤታት ድማ እንኳዕ ሓጎሰክን ምፍታሕ እስራት ክቐጽል ድማ እላቦ ኣብዚ ጉዳይ እዚ ተወሳኺ ሓበሬታ ኣብ ዝረኸብ ኩሉ ክሕብር እየ ጠጥዕሙ የስማዓና ሰላም ንኹሉ ኣብ ኩሉ መምህር ዮሴፍ ወርቀ ሽወደን። ክቡራት ኣሕዋት ኣዝዩ ደስ ዝብለካ ናይ ሎሚ ዓንቲ ሓበሬታ ከምዚ ዝመስል ነይሩ። ሚኒስትር ናይ ኢትዮጵያ ኣብይ ኣሕመድ ዓሊ ብሰንኪ ኣብ ውሽጢ ኣዲስ ኣበባ ዝርከቡ ዘለዉ ኤርትራውያን ተጨናኒቕና ኣለና ክብል ተሰሚዑ ኣሎ። ኣብይ ኣሕመድ ዓሊ ምስ ተወከልቲ ናይ ፓርላማ ብዕለት 11 ወርሒ 12 2025 ብዝገበሮ ዝርርብ ናብ መንግስቲ ኤርትራ ሓደ መልእኽቲ ክመሓላለፍ ከሎ ኣብ ዝሃቦ መልእኽቲ ድማ ኩሉ ተሰጋግርዎ ዘለኹም ኣፅዋር ኩሉ ተሰጋግርዎ ዘለኹም ጥይት ናብ ጎረቤት ሃገር ጠጠው ኣብልዎ
بزي حقاو من قد دك سوات مسجارنا بحجرنا تطوابلو مرأنا زي حقاو مسجار كوش إيرترانا بإثيوبيا معرق ليس بزيحكم دول أوش أديس أبابا تملكتكم ولهم قبلون تسمعينيرو وسيقون برايم مينسترنا إثيوبيا أبي أحمد علي أوش أمريكا زجبر دولو ناي زي حقاوي بلاك ماركت تطوقوا بالسويعو نسوت رايد يكون أوش إثيوبيا يكون أبكارت هجرات من قص إيرترا زجبر زي حقاوي فرجد دخونه سرحات جنزب تطوقوا بالون تسوي ملوك تحسنا أي فيديو نزي مثل የኛ መልእክት ለኤርትራ መንግስት ኤርትራዊ ወንድሞቻችን ናቸው ከነሱ ጋር ውጊያ አንፈልግም ለኤርትራ መንግስት ያለ መልእክት አንደኛ ጥይት አስተላላፊ አትሆኑ ሀገር ሁኑ ወደ ጎረቤት ሀገር ጥይት ማስተላለፍ ጥሩ አይደለም ህገወጥ የሰዎች ዝውውር ቢቀር ተጨናንቀናል ከተማ ውስጥም እንደምታዩት የሚመጣ ሰው ካለ በህጋዊ መንገድ ቢመጣ ህገወጥ ንግድ ቢቀር ፎርጅድ ብር ቢቀር አሜሪካ አስቀምጣቸው የምትሰሯቸው ብላክ ማርኬት ማሳደግ ቢቀር እንደ ጎረቤት ብንተሳሰብ ምግበይና የአሜሪካ ሚሊተሪ አካዳሚ ማስተርስ ሆልደር ማስተርስ ዲግሪ ሆልደር ነጋሽ ሕሉፍ ናይ አሜሪካ ሚሊተሪ አካዳሚ ማስተርስ ሆል ለዱንኩል ኩሎም ቶም ዞዝ ጀነራላት ናይ አፍሪካ ናይ ግዛዕ ይኾነ ናይ አሜሪካ የለካ ኣለኹ سويل خا حد حماقات ባህላው ጀነራል ግዛዕ ይخولك ተፈተኑ ዞምና ሰራዊት ትግራይ አዘስቲ መራሕቲ ናይ አሜሪካ ሚሊተሪ ዩኒቨርሲቲስ አካዳሚስ ምሩቃት ማስተርስ ኻላይ ዲግሪ ربعي ክፍል ኮይኑ ቤተ መንግስት ዝተቆጣጠረ ምግበይ 83 ጉንበት ኤርትራ كم أيلي يكونن زلوا أفتز حلف إثراء شعاتي عمت upgrade غيري modernize غيري professional military خويني so reform خجبرته خوينو زيوم جنرال اليوم جنرالات يوم زيوم كولونيلات يوم ليتنال كولونيلات يوم زياتهم شالقاتات يوم حلقة 5 حلقة 100 قال يوم كلاس دما افتنا ኢትዮጵያ መከላከያ ዝነበሩ ቲዲኤፍን ኣለውስ ቀሊል ዓቅሚ ይኮነን ዘመናዊነት ስለልኾነ ማለት ይሱ እዚ ኣብ ግምት እቲ ሪፎርም ተሰራ እዚ ኣብ ግምት እቲ ሪፎርም ከስርሕ ልኽእል ተሃልዩ ሪፎርም ከስርሕ ተኾይንካ ዓቢ ካፒታል ለካይ ዓቢ ገንዘብ ዓቢ ማቴሪያል ገለ ሪሶርስ ለካይ ኣብ ሰራዊት ማለት እዩ ሶ ዚሞ ኣብ ግምት እቲ ريفورم كتجبر تخليها ريفورم جن لوتادريو حزاب فقدوا خفلة سراويت فقدوا شالكا في ريجمنت مالتي فقدوا كور أرمس كل جزء ريفورم يجبري شو مشير له زيوم شو الكاب قليل نجر زرعي ريفورم سيكون ناتنا عقم خطري لها أممجو حدا ترى تجاد لاين أممجو حدا أزاز نزرلو ناي سينيرتي راح يكون ناي ميليتري أكاديميكس عقم ون جابول خاوزهم مرار حاجيهم زحش مرح وتدروا مرحس خابئها ختمت زبل مرس خرك والله خمزينات يمنت زحشو مسوت مستعقميك معرر زقل وتدروا عقم زلهم خالت مناسي اللون من هذا لو اسك حدا اكزامبل نلعب عددهم كل زمر 4 خلتي ارمس من خل ازاي خل ولا تزيها ليسي نافت مرحنة السومس يوم كوكعي يخولي يوقع كله توتدروا سلطنات بمعل تزرق زلكو حدا ناي ريفورم اكل كويسو ريفورم مالتكو حزب بموقع يملك هيومان ريسورس خا باغبابو متقام مالتي كاوم زحشو كابر بعرفتي لابنت اس اكزامبل يلك ميجر جنرال يو دونكول ماسترز هولدر ماسترز ديجري بميليتري اكاديميكس سو او ارمر بعي خلتيس خاو دونكول زحشه زمرح من الله تهاليو تطول الله تهكلي وشيء لك الله ناي بروفيشناليزم ناي كواليتي ناي جوب اوف ناي جوب اكسبيرينس ناي كارير even ناي ميليتري استراتيجي اندرستاندينج ليفل غاب الله يو لك الله تحدا غرنيان تحدا ازازن سويل كاتريك تغرلاي تግራይ ሲው ለክ الله ዕድለኛ እዩ ናይ ፋኖ ዓውይ ፀገም ታይዲ ናይ መርሕነት ፀገም ኮይ ትርዲ ሃንዲያ so أنا military كون to reform زراليو هو حت reform كجبر الله أوكي حفشاوي military logistic قرب to
ወታደርና ተጋዳላይና ካፍቶም ጀነራላት ካፍቶም መራሕቲ ናይ ውትድርና ፍልስፍና ሳይንስን ጥበብን ምትት ታው transferring skill attitude practice እዚኦም የድልዩ